حدش وعد بينام زملكتيو فارجي سبورت زي تبهله امانيل بينام حسيدو زبل ملغت جبس ان ايثيوبيا زملكتيو قيح مسمر جيرا خم تريون سلام قميت خونو جايز لو ما عند قاع ترز بقولوا اقدس حبريتات نغركم حدش وعد بينام جرماي زملكت كرينا بينام جرماي مس فيرجي سبورت انتي فريمو زلو انتي توعيلو زلو زبل كرينا بجكازي جبس ان ايثيوبيا تنقيقلا بزعبا افدق بحر زملكت بزعبا زملكتون كرينا بجكازيت مالي ازاربتي خبز نبرو ابي ايرتراز سلطنو وتهدرات زملكتون كرينا قال حصحت زبولو حبريتات الو سامودا تامساي صنعو خم تلمود لايك جيركم جمرو لايك يترسعوا ليتس جو تشيبو كافيري سيد جايز نمجمر حبريتا خي تنكفكو حلف زي اللي كلكم تخاتاتيلكم ويهم كلكم ريكم ويهم من بلعسة حمشي تشامبيون ايفرا 2025 نهم زراي عود كوينو له نهم زراي قداماي كوينو تعويدو له خلأي ميرون تشمه سالساي ناتنا التسفاتين سلازي نهم زراي نقوا حق وسكا خبل دالي بزقاتامي تشامبيون ايفرا 2025 كوينو له مالتيو بزقاطام ግን እዛ ኣብዛ ናይ 2025 ቻምፒዮን ኤርትራ ብዙሕ ፍጻሜታት እዩ ብዙሕ ኣገረምቲ ብዙሕ ኣካታዕቲ ነገራት እዩ ተፈጢሩ ነይሩ ተቐዳማይ ሜሮን ተሸመ ንነሆም ዘርኣይ ገዲፉሉ ዝብል እዩ እዛ ክልቲኦም ናብ ሕንጻጽ ዝመጹላ ወይ ክልቲኦም ብሓንሳብ ተጓዒዞም ዝመጹላ ሜሮን ተሸመ ንነሆም ዘርኣይ ገዲፉሉ ተቐዳማይ ኣርእስቲ ዝኾነ ወይ ከዓ ኣዘራርባ ካብ ዝነበሩ ኣርእስታት እዩ እቲ ካልኣይ ካኒ ቢንያም እዛ ውድድር እዚኣ ክዕወተላ ናይ ብዙሓት ሰብ ተስፋ ስለ ዝነበረ كعوة الله خليز بلون قمة سلز نبرة بزعبا بينيام كمون أمانيل أرسل العلم ززاربونا يتسألون أمانيل بينيام حاسيلو زبل بحفشة نبينيام نخي عوة زقبرو تتصاوتي بمبال بزو حسابات على العلم نيرو مالتيو نزون أمانيل على العلو تزاري بلو نيرو بزعبا زي حاسيلو زبل كالاب سبورت سرح ديا زبل أمانيل تزارباني شيك اسمعكم أمانيل نبينيام حاسيلو تبل زربات تغانينا تسميعام ኣብ መንጎ ጾታ ይኹን ድሕሪ ጾታ እዛ ዘረባ ኣብ ገጻት ማሕበራዊ መራኸቢታት ክደጋገምን ንብዙሕ ሰብ ድማ ከተተሓሳስቦን ተዓዚበ ውዑይ ስምዒት ደገፍቲ ከምዚኦም ዓይነት ቃላትን መረዳእታታትን ክፈጥሩ ዝነበረን ዘሎን እኳ እንተኾነ ምኽንያታዊ ግን ክንገብሮ ንኽእል ዶም ብዛዕባ እዚኣ ኣብ ዝቕጽል መደብካ ውልቃዊ ርእቶኻ ኣስፍረልና ምኽንያቱ መካትዒትና ኮይና ስለ ዘላ ዝብል ብዙሕ መልእኽታት ስለ ዝቐረበለየ ኣብ ትዕዝብቲ ከስፍራ መሪፀ ዘለኹም እቲ ናተይ መረዳእታ ከምዚ ድስዕብ እዮም انت دا امانيل قبرز قابيهر بينيام قرماي نكي عوت قارو تتقيمولو ترؤو بزقباء تواسيو مالتيوم ارما كلبو دما نسو يزحاتهم بينيام قرماي انت دا اني هنوك نكي عوت سريحو بتمساسالي بينيام نهنوك حسيدو زي كون الزبهال نحاد مقنا انتو تقدادماي نكي عوت حلافنتو تواسيو كبهال زلوام بينيام ناي عوت تقولو نيرون بالمام امانيل حسيدو وي عوت كليو كي بهال اسقيتون تزريئو نيرمو ازي تزرقاقات بينيام عوتو دسيلو ومصنبلو داي مسلكم اي مسلنن اصوتا كعس اغري احليفاتا فليطا تسعيراتلا بملو عقماي تصاوتت نزبلو كستات مزي سبورتاوي ጩነት يمصبصبوم ስለዚ ማንም ተቀዳዳማይ አንጻር ናይ ጋንቱ ኦማልያ ተኸዲኑ ንዝፋጠጦ ከምዘይ ዕወትን ተዳጊርዎ አገና ዕዳይ ክበሃል ዘለዎ እምበር ዓወት ባሪኹ ስለዘይ ይቅበሎ ሓሲድዎ ብዝብል ቃል ክግለጽ ስፖርታዊ ጩነት አይመስለንን ንክትዕ ድማ ነባኹም ይገድፋለኹ أبو تاريتو تلازو بلام تغكليو حسيرو زبل قال أب سبورت هيسرحني مساماني لسامعي أنا نبقى الحبريتا إيرترا تسلطنو ميازي تبالي 50,000 سراوي السودان زملكت يو تمالي بسفي حيوز زربلو زنبريو أب السودان كاب زكاي زلو خينات حد بزوحات قراب تهاجرات بحدا وجن ويخون بتخالو وجن إذن إتوا خمس زلو فلت كوينو حدا محمد أجاكومي زي تبالي مراحي حيلتات سمين سودان بريزيدنت سياس أفوركي هاجرو والتهدرات أب مسلطان كتحجزو قال كم زاتو تلو يتزاريو زلو نسونا حنتي أب السودان التحتم السوداني تبالت غازيتا بعشرين شوعتنا سنة أب زهابو قال نتنسو زي وكلو زوبا سمين سودان بسقات حيلتات دعم سريع نمكلخال زخلو حساب 50,000 تقالست وتهدرات تعليم بمهاب إيرترا تحجزهم بريزيدنت كم استمات صباعلو يو أفليت زلو سراوي سودان كاب هاجرات جبسي روسيا إيران تركي كومون إيرترا حجز كم درك بيمن دعم سريع دما بغندو خاب إمارات عرب تشاد دوب سودان كينيان كومون إثيوبيان حجز كم درك بيو حبريتات زملكتو تصابات كم زحبرو سراوي سودان بقتا خاب جبسي وتهدرا حجز أصوارن سلطنان يركب مهاني زفلت وتهدروا حيلتات دعم سريع جرنال محمد حمدان داغلو أب تقم 2024 نجبسي إيرانن سراوي السودان بمدقاف بتري خونينو من بارو يذكر
ኢራን ሩስያን እውን ሰራዊት ሱዳን ደገፍ ከም ዝገብራ ዝግለጽ ኮይኑ ኢራን ጽዕነት ኣጽዋርን ድሮናትን ከም ዝሰደደት እውን ይግለጽ እዩ። ብዘይካዚ ሰራዊት ሱዳን ካብ ሩስያ ነፈርቲ ውግእ ዝርከቦም ወተሃደራዊ ቀረባት ከም ዝረኸበውን ይግለጽ። ሰበስልጣን ሱዳን ኣብ 2024 ጀሚሩ ናብ ሞስኮ ብዙሕ ግዜ ብምብጻሕ ኣብ ምዕማቕ ዝምድናታትን ምትሕጋዝን ኣብ ዝምልከት ከም ዝተዘራረቡን ዝፍለጥ እዩ። ሩስያ ነቲ ሰራዊት ንምድጋፍ ዝወሰደቶ ስጉምቲ ምስቲ ሞስኮ ኣብ ገማግም ቀይሕ ባሕሪ ሱዳን መደበር ሓይሊ ባሕሪ ንምውሓስ እትገብሮ ዘላ ጻዕሪ ዝተኣሳሰር ኮይኑ ኣብ 2017 ጀሚሩ ክትከታተሎ ዝጸንሐት ምዃኑን ይፍለጥ። ኣብ ነሓሲ 2024 ሱዳን ሌተናል ጀነራል ያሲር አልዓጣ እቲ ሰራዊት ነቲ መደበር ሓይሊ ባሕሪ ንምቋም ብ50 ወተሃደራዊ ደገፍ ሞስኮ ምዃኑ ኣሚኑ ነይሩ እዩ። ኣብ ለካቲት 2025 ሚኒስትሪ ጉዳያት ወጻኢ ዓሊ ዮሱፍ ድማ ሱዳን ነቲ ሩስያ መደበር ሓይሊ ባሕሪ ንምቋም ዘቕረበቶ ሕቶ ዝሰማማዕ ስምምዕ ከም ዝፈረመት ኣፍሊጡ ነይሩ እዩ። ብዘይካዚ ኢራን ኣብ ገማግም ቀይሕ ባሕሪ ሱዳንን መደበር ሓይሊ ባሕሪ ንምውሓስ እውን ትጽዕር ምዃና ዘይተረጋገጸ ጸብጻባት ዘመልክቱ ኮይኖም ሱዳንን ኢራንን ግን ነዚ ባሃህላ ይነጽጎ እየን። ብኻልእ ወገን ቱርኪ ኩናት ሓድሕድ ሱዳን ንምቁራጽ ዘተኽገብር ብተደጋጋሚ እኳ እንተጸውዐት ሰራዊት ሱዳን ግን ነተን ኣብ ቀረባ እዋን ኣብ ቱርኪ ዝረኸበቶ ዓወት ብወሰንቲ ኩናት ቲቢ2 ዝዓይነቱ ድሮን ቱርኪ ከም ዝተጠቕመ ይግለጽ እዩ። ኣብቲ ዞባ ካብ ዘለዋ ሃገራት ድማ ኤርትራ ሰራዊት ሱዳን ኣብ ካርቱምን ካልኦት ከባቢታት እንተሃገር ንዝረኸቦ መኽሰብ ኢድ ከም ዘለዋ ክስማዕ ጸኒሑ እዩ። ኣብ ርእስቶም ኣብ ጎኒ ሰራዊት ሱዳን ተሰሊፎም ዝዋግኡ ዘለዉ ጉጅለታት ሱዳን ኣብ ምዕላም ተሳትፎ ከም ዝጸንሐውን ዝግለጽ እዩ። ብዛዕባ እዚ ግን ወገን ኤርትራ ዝወጽእ ሓበሬታ የለን። እንተኾነ ግን ኣብ ወንበር ልኡላዊ ቤት ምኽሪ ኣዛዚ ሰራዊት ሱዳን ጀነራል ዓብደልፈታሕ አልቡርሃን ዝሓለፈ ሚያዝያ ናብ ኣስመራ ኣብ ዝበጽሐሉ ኣጋጣሚ ኤርትራ ዝሃበቶ ደገፍ ኣመስጊኑ ምንባሩ ይዝከር እዩ። ኤርትራ እንታይ ዓይነት ደገፍ ከም ዝገበረትሉ ግን ዛጌት ብንጹር ኣይተገልጸን። ኣብ ዝቐረባ እዋን ግን ዝተፈላለዩ ኣዘዝቲ ሰራዊት ሱዳን ኤርትራ ንዝገበረትሎም ደገፍ ከመስግኑ ተሰሚዖም ምንባሮም ይዝከር እዩ። ብመሰረት ሓበሬታ መሐመድ አጃኩሚ ኣብቲ ንጋዜጣ ሱዳኒ ኣብ ዝሃቦ መግለጺ ፕረዚደንት ኤርትራ ኢሳያስ አፈወርቂ ካብቲ ንግዛት ሰሜናውን ሩባኒልን ዝሓቁፍ ሰሜናዊ ዞባ ንዝመፁ 50,000 ተቓለስቲ ምዕቡል ወተሃደራዊ ስልጠና ክህብ እዩ ብምባሉ ገሊፅዎ ዘሎ። አጃኩሚ ወሲኹ ዕላማ ናይቲ ስልጠና ሰሜናዊ ዞባ ካብ ዝኾነ ሓደጋ ንምክልኻል ኮይኑ እቲ ስልጠና በብእብረ ክፍጸም ምዃኑ እውን ሓቢሩ ዘሎ። እዚ ብመሐመድ አጃኩሚ ዝምራሕ ጉጅለ ሰሜን ሓይሊ ሓደ ካብቶም መላእ ሱዳን ዝርከቡ ሓያሎ ዕጡቓት ጉጅለታት ኮይኑ ኣብ 2020 ጁባ መሰጋገሪ መንግስቲ ስምምዕ ሰላምን ዝፈረመ ኮይኑ መብዛሕትኦም ዞም ጉጅለታት ድማ ሕጂ ኣብ ጎኒ ሰራዊት ሱዳን ተሰሊፎም አንጻር ዳዕመ ሰሪዕ ይዋግኡ ከም ዘለዉ ይዝፍለጥ። ናብ ካልእ ሓበሬታ መልእኽቲ ግብፂ ንኢትዮጵያ ዝምልከት እዩ። ኣብ ቀይሕ ባሕሪ ምስ ቀይሕ ባሕሪ ዘይዳወባ ሃገራት ወተሃደራዊ ማዓስከር ክህልዎን ከም ዘይትፈቅድን ኣብዚ ጉዳይ ድማ ምስ ሃገራዊ ጸጥታ ምትሓሓዝ ዘለዎን ቀይሕ መስመር ጌራ ከም እትሪኦን ሚኒስትሪ ጉዳያት ወጻኢ ግብፂ በድር ዓብደልዓጢ ንህልው ኩነታት ኣመልኪቱ ኣብ ዝገበሮ ቃለ ምሕተት ገሊጹ ኣሎ። ኣብዚ ቃለ ምሕተት ግብፂ ጉዳይ ኣፍ ደገ ባሕሪ ምስተን ኣፍ ደገ ባሕሪ ዘይብለን ወይ እውን ምስ ቀይሕ ባሕሪ ዘይዳወባ ሃገራት ወተሃደራዊ ማዓስከር ክህልወን ዘለዎን ድሌት ብዝምልከት ምስተን ኣፍ ደገ ባሕሪ ዘለዎን ሃገራት ከም ዝተዘራረቡ ካልኦት ሃገራት ኣብዚ ወተሃደራዊ ማዓስከር ክህልዎም ከም ዘይተፈቅድን እዚ ኸኣኒ ንግብፂ ቀይሕ መስመር ምዃኑ እዩ ተዛሪቡ ዘሎ። ብተወሳኺ ኣብዚ ቃለ ምሕተት ኢትዮጵያን ግብፅን ብመንጎኝነት ቱርኪ ኣብ ዝዛረባሉ ዝነበራ እዋን ንቱርኪ ብዛዕባ መርገጽታቶም ከምኡ ድማ ብዛዕባ ህልው ኩነታት ተዛሪብናያ ኢና ክብሉን ገሊጹ ኣሎ። ኣብ ቀይሕ ባሕሪ ብዘይካቲ ምስቲ ባሕሪ ዝዳወባ ሃገራት ካብኡ ወጻኢ ወተሃደራዊ ሓይሊ ኾነ ህላወ ንዝኾነ ይኹን ሃገር ግብፂ ከም ዘይተፍቅድ እያ ተዛሪባ ዘላ። እዚ ንኢትዮጵያ ዘቕንዕ መልእኽቲ ግብፂ ናይ መጀመርያ ኣይኮነን። ቅድሚ ሕጂ እውን ብሚኒስትሪ ጉዳያት ወጻኢ ናይቲ ሃገር ብተደጋጋሚ ክትገልጾ ዝጸንሐት እዩ። ኣብ ካልእ ሓበሬታ ሓድሽ ውዕል ቢንያም ዝምልከት እዩ። ቫርጌ ስፖርት ዝተባህለ ናይ ስፖርት ዕጥቂ ዘፍሪ ካምፓኒ ቢኒ ኮሌክሽን ዝተባህለ ሓድሽ ዕጥቅታት ስፖርት ኣቕሪቡ ከም ዘሎ ኣፍሊጡ ኣሎ። እቲ ትካል ትማሊ ብዘመሓላለፎ መልእኽቲ እዚ ሓድሽ ፍርያት ንክብሪ ኤርትራዊ ተቐዳዳማይ ቢንያም ግርማይ ምዃኑ ኣፍሊጡ ኣሎ። ቢንያም ግርማይ 3 መድረኻት ቱር ዲ ፍራንስ ዝተዓወተ ከምኡውን ዕዉት ቀጠልያ ማልያ ቱር ዲ ፍራንስ ምዃኑ ጠቒሱ ኣሎ። እቲ መግለጺ ነቲ ክብርታት ክጓናጸፍ ዝኽኣለ እንኮ ጸሊም ኣፍሪቃዊ ክብል ገሊጽዎ ኣሎ። እዚ ታሪኻዊ ዓወት ኣብ ግምት ብምእታው ቢንያም ዓለም ለኻዊ ናይ ዓወትን ታሪኽን ምልክት ምዃኑ ብሽሙ ናይ ብሽክለታ መወዳደሪ ፍርያት ከም ዘውፅአ እዩ ኣረዲኡ ዘሎ። ተወሳኺ ሓላፊ ናይቲ ትካል ቢኒ ኮሌክሽን ናይ ስፖርት መወዳደሪ ጥራይ ዘይኮነ ናይ ቢንያም ዓወት እውን እዩ ዝገልጽ ኢልዎ ኣሎ። እዚ ንክገብሩ ምስ ቢንያም ውዕል ከም ዝኣተው እውን ተፈሊጡ ኣሎ። ስዝጋይ ስሎማዓን ዝብልናዮ መደብ ዝመስል ነይሩ። ሳብ ዝቕፅል መደብ ሰላም።